ጥዕና ሃበለይ ዝኸበርኩም ተኸታተልቲ DW ኢንተርናሽናል፣ ዕለታዊ ዜና እንሆ። እቲ ንዓርሱ ውድብ ብልጽግና ትግራይ ኢሉ ዝጽውዕ ዕሱብ ሓይሊ ኣባላት ህወሓት ዝነበሩ ሰባት ተገዲዶም ኣባላት ብልጽግና ንክኾኑ ዝእዝዝ ደብዳቤ ዘርጊሑ ይርከብ። እቲ ንደርጊ ብደው ተኪኡ ዝሰርሕ ዘሎ ፋሽስት ሓይሊ ብልጽግና ዕላዊ ኣብ ዝገበሮ ትእዛዝ፣ ነባር ኣባላት ህወሓት ዝነበሩ ሰባት ኣባላት ብልጽግና ንክኾኑ ክግደዱ ከም ዘለዎም ንመሓውሮም ይእዝዝ እሞ፣ ኮይኑ ግና ኣባላት ኮይኖም ምስ ህወሓት ይሰርሑ እዮም ኢልኩም እንተኣሚንኩምሎም፣ ከምቲ ብዕለት 14 ሕዳር ዝተልኣኸ ደብዳቤ ስጉምቲ ውሰዱሎም ይብል። ብግብሪ እንትምዘን፣ ነዚ በላዕ ሰብ ዝኾነ ስርዓት ስጉምቲ ማለት ርሸና ከም ዝኾነ ካብቲ ዝገብሮ ዘሎ ወፍሪ ቅትለት ዝፍለጥ እዩ። ንኣባላት ብልጽግና ከተማ ውቕሮ ኣብ ዝተልኣኸ ደብዳቤ ከም ዝብሎ፣ ኣብቲ ከተማ ዘለዉ ኩሎም ኣባላት ህወሓት ኣባላት ብልጽግና ክኾኑ ኣለዎም፣ ንውድብና ዘጠራጥሩ ካድረታት ድማ ኣድላይ ስጉምቲ ይወሰደሎም ክብል ይእዝዝ። ኣድላይ ስጉምቲ ይወሰደሎም ማለት ልክዕ ደርጊ ከምቲ ኣብ ኣጋ ዕርባኑ ነጻ እርምጃ ይወሰድባቸው ዝብሎ ዝነበረ ተግባር ማዕረ እዩ። ጸላኢ ኣብ ዝሓዞም ቦታታት ኣብ መንግስቲ መሓውር ክሰርሕ ዝደለየ ትግራዋይ ኣባል ብልጽግና ክኾን ኣለዎ ወይ ድማ ካብ ስርሑ ይባረር እዮም ዝብሉ ዘለዉ። እዚ ድማ ምስቲ ኣብ ምዕራብ ትግራይ ወይ ኣምሓሩ ኢና በሉ ወይ ድማ ካብቲ ከባቢ ለቒቕኩም ውጹ ዝብሎ ዘሎን ምስቲ ኣብ ዛላምበሳን ከባቢኡን ታሴራ ኤርትራ ኣውጺኹም ንበሩ ወይ ድማ ካብዚ ዓዲ ለቒቕኩም ውጹ ዝብልዎም ዘለዉ ማዕረ እዩ። እቲ ጸላኢ ህዝብና ዝኾነ ብልጽግና ህዝቢ ትግራይ ኣፈራሪሕኻ፣ ግዝኣቱ መንጢልኻ፣ መሰል ዓርሰ ውስንኡን ምሕደሩን ከልኪልካ ምግዛእ ይከኣል እዩ ብዝብል ፖሊሲ እናተምርሐ ህዝብና የበሳብስን ይቐትልን ኣሎ። እንተ ህዝቢ ትግራይ ግና ናጽነቱ ንምእዋጅን ዓርሱ መሲሉ ንምንባርን ሎሚ እውን ልክዕ ከም ትማሊ ብትሪ እናተቓለሰ እዩ። ወራሪ ሰራዊት ኤርትራ ከተማ ኣኽሱም ኣብ ዝረገጸሉ እዋን ንኹሉ ሰብ ብኣልማሚት ይቐትል ከም ዝነበረ ሓንቲ ኣሜሪካዊት ምስክር ዓይኒ ገሊጻ። ካብ ኣውቶቡስ መናሃርያ ክሳብ መናፈሻ ዘሎ መንገዲ ብሰራዊት ኤርትራ ብዝተቐትሉ ሰላማውያን ዜጋታት ተመሊኡ ከም ዝነበረ እውን ትዝክር ክብል EEPA ኣብ ዕላዊ ጸብጻቡ ኣስፊርዎ ኣሎ። እቶም ንኣራዊት በረኻ ዘንዕቑ ሰራዊት ኤርትራ ኣኽሱም እንትኣትዉ ልዕሊ 4 ዓመት ዘሎ ትግራዋይ ኩሉ ክቐትሉ ከም ዘለዎም ተኣዚዞም ዝመጹ ከም ዝኾኑ እዛ ኣሜሪካዊት ምስክር ዓይኒ ትዛረብ። እዞም ንኹሉ ኣብ ቅድሚኦም ዝረኸብዎ ሰብ ብዘይንሕስያን ኣፈላላይን ብግፍዒ ዝቐትሉ ዝነበሩ ሰራዊት ኤርትራ ሬሳ ከቃጽሉ እውን ተራእዮም እዮም። ሓረስታይ፣ ቀሺ፣ ቆልዑ፣ ሰበይቲ፣ ኮታስ ንኹሉ ሰብ ክቐትሉ ከም ዝረኣየት እታ ኣሜሪካዊት ትገልጽ። ንሓረስቶት እውን መገዛ ከፍቶም ሓሪዶም ከብልዕዎም ይእዝዝዎም እሞ ኣይፋሉን ንዝበሉ ድማ ቀቲሎምዎም እዮም፣ ከፍቶም ወሪሮም በሊዖምወን፣ ዝቐረየ ድማ ሰሪቖምወን እዮም ትብል። ኣብ ቅድሚኦም ዝረኸብዎ ንብረት ህዝቢ ኩሉ የዕንዮም ሰሪቖምን ከም ዝኾኑ ሓቢራ፣ ኣብ ፋርማስታትን ኬላታት ጥዕናን ዝነበረ መድሓኒትን ኣቑሑትን ዘሚቶም ከም ዝወሰድዎን ኣብ ኣኽሱም ዝረኣይዎ ንብረት ውልቀ ሰባት ኮነ መንግስቲ የቃጽልዎ፣ ይሰርቅዎን የበላሽይዎን ከም ዝነበሩ እታ ምስክር ዓይኒ ትዝክር። ኣዴታትን መናእሰይ ደቂ ኣንስትዮን ብሰራዊት ኤርትራ ጾታዊ ዓመጽ ከም ዝበጽሐን እውን ኣብቲ ከተማ ክዝረብ ሰሚዐ እየ ትብል። እዚ ኩሉ እንትኾን ብዙሕ ህዝቢ ናብ ቀጽሪ ቤተ ክርስቲያን ጽዮን ማርያም ብምኻድ እንተዕቆበ እውን ድራር ጥይት ሰራዊት ኤርትራ ካብ ምዃን ኣይደሓነን። ኣረጋውያንን ኣዴታታትን ሓዊሱ ብርክት ዝበሉ ሰባት ኣብ ቤተ ክርስቲያን ክረግፉ ተገይሩ እዩ። ኣብ ትግራይ እናተጋደደ ዝመጽእ ዘሎ ቅልውላው ካብ ዞባ ሓሊፉ ንጸጥታ ማእኸላይ ምብራቕ እውን ከም ዘተሓሳስብ ትካል ሰላም ኣሜሪካ ገሊጹ። ከም ሓበሬታ ትካል ሰላም ኣሜሪካ USIP፣ እቲ ኣብ ትግራይ ተወሊዑ ዘሎ ኩነታት ንረብሓ ኣሜሪካን መሓዙታን ዝኾና ሃገራት ማእኸላይ ምብራቕ ዝጸሉን ዘተሓሳስብን እዩ ኢሎም። እቶም ሕዚ ስልጣን ማእኸላይ መንግስቲ ኣብ ኢትዮጵያ ብሒቶም ዘለዉ ኣሃዳውያን ሓይልታት ነታ ሃገር ናብ ዝኸፍአ ቅልውላው የሳግርዋ ምህላዎም እውን USIP ወሲኹ ጸብጺቡ ኣሎ። እቲ ኣብ ትግራይ ተወሊዑ ዘሎ ኲናት ድኽመት ምሕደራን ውልቀ መላኽነትን ኣብይ ኣሕመድ ከም ዘርኢ USIP ወሲኹ ገሊጹ ኣሎ። ሓይልታት ኣምሓራ ንክፍልታት መሬት ትግራይ ምግባጦም፣ ሰራዊት ኤርትራ ኣብ መሬት ትግራይ ኣትዩ ህዝቢ ምጭፍጫፉን ፍሉይ ሓይሊ ኣምሓራ ድማ ናብ ቤኒሻንጉል ጉሙዝ ክልላዊ መንግስቲ ምእታዉ ኩነታት ኢትዮጵያ ኣብ ዘሻቕለ ደረጃ ምብጽሑ የረድእ ይብል ትካል ሰላም ኣሜሪካ። ፕሬዚዳንት ሃገረ ሶማሊ ፋርማጆ እቶም ናብ ኤርትራ ስልጠና ተባሂሎም ዝተለኣኹ ወተሃደራት ኣበይ ከም ዝኣተዉ ከብራህርሁ ብፓርላማ ተሓቲቶም። ቋሚ ኮሚቴ ወጻኢ ጉዳያት ዓለም ለኻዊ ትሕብብርን ፓርላማ ሪፓብሊክ ሶማሊ እቶም ንስልጠና ናብ ኤርትራ ዝኸዱ ወተሃደራት እታ ሃገር ሃለዋቶም ከም ዘይፈልጥ ሓቢሩ። ፕሬዚዳንት እታ ሃገር ዝኾኑ መሓመድ ፋርማጆ ጉጅለ ኣጣይሾም ንኣስመራ ብምልኣኽ ሞትን ሃለዋትን እቶም ወተሃደራት ከጻርዩ ኣባላት እቲ ቋሚ ኮሚቴ ጸዊዑ። ንስልጠና ተባሂሎም ንኤርትራ ካብ ዝተለኣኹ 3,000 ወተሃደራት ሶማሊ እቶም 2,500 ብሓይሊ ናብ ኲናት ትግራይ ከም ዝተሳተፉ ሶማሊ ጋርዲያን ዘውፅኦ ጸብጻብ ምቕራብና ዝዝከር እዩ። ክሳብ ሕዚ ዘሎ ሓበሬታ ካብቶም ናብ ኲናት ብግዲ ዝኣተዉ እቶም 180 ጥራሕ እዮም ብህይወት ተረኺቦም ዘለዉ። ክሳብ ሕዚ ልዕሊ 370 ዝኾኑ ከም ዝሞቱ ተረጋጊጹ ኣሎ ክብል ምንጭታት ሶማሌ ጠቒሱ EEPA ሓቢሩ ኣሎ። ዕለታዊ ዜናና እውን ነዚ ይመስል። ብኻሊእ ዜና ክሳብ ንራኸብ ሰናይ ቅነ። ትግራይ ትስዕር።